ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልቲ መደብና። ኣብ ዝሓለፈ ክልተ መደባትና ምስ ኣካያዲ ስራሕ ኮርፖሬሽን ዘራእትን ጥሪትን ክብረኣብ ኣብርሃም ኣብ ንጥፈታት እቲ ኮርፖሬሽንን ዕማማቱን ምስኡ ዝተሓሓዝ ሃገራዊ ጉዳያትን ዝድህስስ ቀዳማይን ካልኣይን ክፋላት ትሕዝቶ ምቕራብና ዝዝከር እዩ። ሎሚ ድማ ከም መቐጸልታ ናቱ ምስ ኣካያዲ ስራሕ ኮርፖሬሽን ዘራእትን ጥሪትን ክብረኣብ ኣብርሃም ሳልሳይን ናይ መወዳእታን ክፋል ናይቲ ቃለ መሕትት ሒዝናልኩም ቀሪብና ኣለና። ክሳብ ፍጻመ ትሕዝቶና ምሳና ክትጸንሑ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጽንቅቕ ተረዩ ተኸኣላይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጽንቅቕ ተረዩ ተኸኣላይ። ዝኾነ ስራሕ ክትጅምር ከለኻ ሓደ ፕሮጀክት ይጽንሓለይ እውን ኣይትብልን ኢኻ። በቲ ዘለካ ዓቕሚ ምብጋስ ጽቡቕ እዩ፣ ሰናይ ነገር እዩ። ብፍላይ ኣብዚ ዓመት እዚ ብዙሓት ተምሃሮ ዝተመረቑ ከምዚ ክንብሎ ዝጸናሕና ወፊሮም ኣለዉ። ጎኒ ጎኒ መሳለጥያ እውን ኣድልየካ እዩ ማለት እዩ። ንስራሕ ክተውፍሮ ከለኻ መሰረታውያን ነገራት ኣለዋ፣ መግቢ፣ ማይ፣ መደቀሲ፣ ብፍላይ ከዓ መደቀሲ። ነዚ ከመይ ተዳሊኹምሉ ኣለኹም? ምኽንያቱ ምስቲ ብብዝሒ ወፊርኩም ዘሎ ህዝቢ ሕጂ ብብዝሒ ወሪዱ ዘሎ መንእሰያት ምስቲ ክስራሕ ዝሕሰብ ዘሎ ሲ ጎኒ ጎኑ መሳለጥያ ብፍላይ ካብኡ ናብኡ ከዓ እቲ ናይ መደቀሲ ወይ መፅለሊ ንብሎ ከመይ ተዳሊኹምሉ? እንታይ ከተበጊስኩም ኣለኹም? ንመጻኢ ከ እንታይ ክኸውን እዩ? ንሕና እዚ መደብ እዚ መንግስቲ ኣቐዲሙ ሓሲብዎ እዩ ነይሩ። ነዚ ከምዚ ኣብኡ ከይዱ ዝሰርሕ ሞያዊ ዓቕሚ ሰብ ጥራሕ ዘይኮነ፣ ነቲ ዝወርድ ህዝቢ ኣብ በዓል ከርከበት ዲጋ ምስ ተወድአ፣ መንበሪ ቦታ፣ ሕክምና፣ ቤት ትምህርቲ፣ ክሳብ ንኤርፖርት ዝኸውን ቦታታት ብምሉእ ተጸኒዑ ተወዲኡ። ኣብ ከባቢ በዓል ተሰነ፣ ካብ ተሰነ ንምዕራብ ማለት እዚ ሕጂ ህዝቢ ዝሰፍረሉ ዘሎ ናይ በዓል እንጃሓይ ከባቢ፣ ኣብኡ ብደንቢ ሰፋሕቲ መንበሪ ቦታታት ክህነጽ ከም መደብ ተዋሂቡ ኣብ ገርሰት ተጀሚሩ እሞ ናይ ብሓቂ ገለ ክፋሉ ምስ ተወድአ ዘይቀጸለ እውን ብግብሪ ርኢኹሞ ኢኹም። ነቲ ኣብ ስራሕ ዘሎ ሰብ ዝኸውን እውን እቲ ኩሉ እቲ መደባት ተወዲኡ ልዕሊ 10 ዓመት ገይሩ። እዚ ግን እንታይ እዩ እቲ ኣብ ባይታ ዘሎ ኩነታትን እቲ ትውጥኖም እቲ ዝሕሰብ ዘሎ መደባትን ናይ ብሓቂ እንድሕር ርኢናዮ ዘለዉና ብድሆታት ከዓ ምስኡ ዝኸይድ ማለት እዩ። ሕጂ እዚኦም ቆልዑ እዚኦም ወሪዶም ኣብ ምንታይ ኣቲናዮም? ጽቡቕ ዓገፋ ወዲ ዓገፋ ጌርና ኣብ መናብሮ ጸገም የብሎም። ዝኣክልቲ መንግስቲ ሰሊዕሎም እዩ። እዚ ንብሎ ዘለና ግን መጽለሊ ጌርካ ኢኻ ትኸይድ። ምኽንያቱ ከም መደብ ተታሒዙ ዘሎ ሰፍነግ ጌርካ ዘመናዊ ኣባይቲ ክትሃንጽ እዩ። ሰፍነግ ጌርካ ዘመናዊ ኣባይቲ ክትሃንጽ እንድሕር ኮይንካ ቅድም ቀዳድም እዚኦም ኣብ ከባቢ ኣስመራ ዝህነጹ ዘለዉ ህንጻታት ኣብ ምዝዛም በጺሖም ዘለዉ ክውድኡ እንታይ እንታይ ይጠልቡኻ? ዓቕሚ ሰብካ እንታይ ዝመስል ዘሎ? ብቐንዱ ብቐንዱ ትማል ብዙሕ ነገራት ስለ ዘለዓላልካ ከም ኣካል ናቲ እቲ እውን እዚ ዛዚምካ ካልእ ወሲኽካ ክዝዘም ስለ ዝኾነ ዘጠራጥር ኣይኮን። ካብ ደገ ምጻእ ኣቢልካ ዝኽፈል ከፊልካ ዝግበር ነይሩ ተዝኾን ቀደም ተገይሩ ምኾነ። ቀደም ተገይሩ ምኾነ። ግን ኣብ ባይታ ክንገብሮ ንኽእል ዶ? ናይ ብሓቂ እንድሕር ደኣ እቲ ዝድለ ኤርትራ ከም ኤርትራ ጽርይቲ ናይ ብሓቂ ባዕላ እቲ መሬታ ኣይሸጠት፣ መሬታ ኣየካረየት፣ ጎረባብትና ርኢ ኢልካ እሞ ምልስ ኢልካ ርአያ። ጽባሕ ንግሆ እንታይ እዩ እዚ እንድሕር ኢልካ ኤርትራ ዋና እምበር ካልእ ዝጥቀመላ ሃገር ኣይኮነትን። እዚ እዩ መንግስትና ዝሓስብ። ስለዚ ነዚ ጽባሕ ንግሆ እዚ ንብሎ ዘለና ኣብ ግድን ኣብ ዘመናዊ ገዛ ሓዲረ እየ ዝሰርሕ ኢልና ንሕና ንዕኡ ዘይንጻወር ተኾይንና እቲ ናይ ብሓቂ ናጽነት ንምምጻእን ንምውሓስን ተኻይደ ቃልሲ እውን ትርጉሙ ኣይንርድኦን ኢና ዘለና ማለት እዩ። ስለዚ መንግስቲ እውን ቀዳምነታቱ ሰሪዑ ነየን ነየን ሸፊኑ እዩ ድሓር እንታይ ይገብር እውን ዕድል እኮ ክንህቦ ክንክእል ኣለና። ናይ ብሓቂ ሓቂ እየ። እቲ ኩሉ ዝገብሮ ዘሎ ወጻኢታት ካብ ደገ ተገዚኦም ዝመጹ እሞ ንሕና ከኣ ሰደድ ጌርና ነቲ መንግስቲ ሓጋዚ ዝኾነ ነገራት እንታይ ደነምጽእ ኣለና ኢና ብሓቂ እንተሪኢኻዮ እሞ ተመጽዊቱ ዝኸይድ መንግስቲ ከኣ ኣይኮነን። እዚ እናኾነ ከሎ እዚ ዝኸይድ ዘሎ ናይ ብሓቂ ቀሊል ነገር ኣይኮነን። ከም መደብ ግን መንግስቲ ኣቐዲሙ ሓሲብዎስ ከም መደብ ሒዝዎ ዘሎ ስለ ዝኾነ እሞ እዚ ዝጸንሐ ኣይ ኲናት ኣይ ሰላምካ ጽባሕ መዓልዎ ምስ ተገብረሉ እንታይ ናህሪ ክህልዎ እዩ እሱ ንባዕሉ ካልእ ኣርእስቲ ስለ ዝኾነ ናይ ብሓቂ ኩሉ ከም መደብ ትሑዝ እዩ። ምስዚ ኩሉ ክንጠቕሶ ዝጸናሕና ኣማሊእኻ እውን እታ መሰረታዊት ኩሉ መሰረታዊ ዝኸውን ዘሎ ጸዓት ወሳኒ እዩ። ጸዓት ከም ንሪኦ ዘለና ምናልባት ጸጋታት ጸዓት ንሕና ከምዚ ሃይድሮ ኤሌክትሪክ የብልናን። ናይ ጸሓይ ጸዓት ኣሎ፣ ዕድላት ኣሎ፣ ናይ ንፋስ ኣሎ ኣብ ገለ ከባቢታት። በዚ ናይ ጋሽ ባርካ እንተርኢና እቲ ክትጥቀመሉ ትኽእል ሓደ ኣማራጺ ዘሎ ንእዋኑ ማለት እዩ፣ እቲ ናይ ሞተር እዩ ብነዳዲ ማለት እዩ። እዚ ምስዚ ሰፋሕቲ ናይ ሕርሻ ቦታታት ንሓስቦ ዘለና ጀማሚርናዮ ዘለና ናይ ጸዓት ጸገምና ከመይ ኢና ክንፈትሖ፣ ከመይ ተታሒዙ ዘሎ፣ እንታይ ከ ኣበጋጊስና ኣለና? እዋ፣ ሕጂ ነዚ ነጻጺልካ ዝረአ ኣይኮነን እንድዩ። ንሕና እኮ እቲ እገዳ 2 ዓመት እያ ገይራ ዘላ ካብ ትለዓል። እዚ ኣብኡ ተተኺሎም ዘለዉ ብነዳዲ ዝሰርሑ ምንጪ ናይ ጸዓት ብኸመይ መንገዲ ኢና ኣምጺእናዮም? ሳልሳይ ኣካል ተምጽኦ እንተኾይኑ፣ ባዕልኻ ተምጽኦን ሳልሳይ ኣካል ዘምጽኦን ሓደ ድዩ? እዚ ናቱ ሽግራት ኣለዎ። ሳልሳይ ኣካል እንተኾይኑ፣ እታ ልክዕ ንስኻ ትደልያ ክገብረልካ ዝሕሰብ ኣይኮነን። ሕጂ መንግስቲ ምስቲ ዝትከል ዘሎ ማለት እዩ፣ ብነዳዲ ዝሰርሕ ጸሓያዊ ጸዓት ወሲኹ ዘተኣማምን ስራሕ ንምስራሕ እዩ እቲ መደብ ሒዙ ሰሪዑ ዝሰርሓሉ ዘሎ። እንድሕር ርኢኻዮ በዓል ዓዲ ሃሎ ተበጋጊሱ ኣሎ፣ ኣብ ገርገራ ዝትከል ዘሎ። ብኸምዚ እንዳገበርካ እቲ ጸዓት ክወሓሰሉ ዝኽእል ኩነታት ንምፍጣር ብዝለዓለ ደረጃ ዝስርሓሉ ስለ ዝኾነ ተበጊሱሉ ኣሎ መንግስቲ። ንፋስን ካምሲን ምዃኑ ከመይ እዩ? ዋላ ሓንቲ ጸገም የብሉን፣ ጥራይ ክንክን ኣድልየካ። ዋላ ሓንቲ ክስታይ የብሉን። ኣባናሲ ጸሓይ፣ ቀጻሊ ጸሓይ እዩ ዘሎ ኣባና። ዋላ እቲ ክረምቲ ከማ ጸሓይ ኣሎ። ከምኡ ስለ ዝኾነ ሕጂ እዚ ሶላር ብዝለዓለ ደረጃ ክሰርሓሉ ዝኽእል ኣባና እዩ። ኣብቲ ንፋስ ዝበዝሓሉ ቦታታት ከኣ ብንፋስ ዝሰርሕ ጸዓት ዘይትገብረሉ ምኽንያት ስለ ዘየለ፣ መንግስቲ ኣብ ኩሉ ሓሲቡ ሰሪዑ ብሃገር ደረጃ ሒዝዋ ስለ ዘሎ፣ ካብቲኦም ዘለዉ ዓበይቲ መደባት፣ መጻኢ መደባት ዝበሃሉ ተታሒዞም ስለ ዘለዉ፣ እዚ ብዝለዓለ ደረጃ ንኽፈትሖ ተበጊሱሉ ኣሎ መንግስቲ። ናይ ሕርሻ ማሽነሪታት ብፍላይ ኣብ ጋሽ ባርካ ዝተዓዘብናዮ ብዙሕ ኣለዎ። ኣትዩ ዘሎ ብዙሕ ናይ ትራክተራት እሞ ኣለዎ። ምስኡ ዝኸይድ ዝተፈላለየ ምስ ሕርሻ ዝተሓሓዝ ማሽነሪታት ኣሎ። ኣብኡ ቁሩብ ተዓዘብናዮ ወይ ከዓ ኣብ ኣተሓሕዛ ግን ብፍላይ ከዓ ምስ ፀሓይ ዝተሓሓዝ ምናልባት ዘመናዊ ጋራጃት ክትገብር፣ ዘመናዊ መፅለሊ ክትገብር፣ ዘመናዊ ላቫጆ ክትገብር ክብል ይኸውን ከምቲ ክትጠቕሶ ዝፀናሕካ። ንግዚኡ ግን ናይ ፅላል ገለስ ይሕሰበሉ ዶ? ብፍላይ ነተን ትራክተራት ዓበይቲ ማሽነሪ ዋላ ብዓጌፋ ዓይነት ጌርካ፣ ምክንያቱስ ብዙሕ ከቢድ ወፃኢ ዝተገብረሉስ ኣብ ገለገለሲ ሰኣን ፅፉፍ ኣተሓሕዛ እውን ገለ ክዓኑ ይኽእል እዩ። ማሽነሪ ምእታው ጥራሕ ዘይኮነ፣ ምስኡ ዝኸዱ መፅለልን ዘመናዊ ጋራጃትን ወርክሾፓትን ኣካል ናት እዮም። እዋ፣ ኖ፣ ኖ። ክግበር ዝኽእል ግዝያዊ። ኣዋ፣ እንዲ ሕጂ ክመፅእ ደልየ። ሕጂ እንታይ ማለት እየ? ንኣብነት ኣብ በዓል ኣለቡ እንተሪኢኻዮ፣ እቲ ጋራጅን መፅለልን እኮ ተሰሪሑ እዩ። ተሰሪሑ፣ እቲ ዝተሰርሐ ንፋስ ክሳብ ክንደይ የዕንይዎ ኣሎ ርኢኻዮ ኣለኻ። እንደገና ሕጂ እቲ ንብሎ ዘለና ዘመናዊ ማሽነሪ ሕርሻ ኣብዚ ሓልሓለ እንድሕር ርኢኻዮ፣ 50% ንዑ ተባሂሉ ይስራሕ ዘሎ። ተረዲኻኒ? ምኽንያቱ እቲ ቀዳምነታት ኩሉ ቀዳምነታት እዩ። ዘይተኣደነ ቀዳምነታት እዩ ዘሎ። ናይ ቀዳምነት ቀዳምነታት ግን እንታይ ንገብር? ሕጂ ሓደ ክንደይ ዝኣክል ማሽነሪ ኢና ኣእቲና ዘለና? ውሱን ማሽነሪ ኢና ኣእቲና ዘለና። ገና ዝቕጽል እዩ ማለት እየ። ዓበይቲ ማሽነሪ ኣብዚ ዳሕራይ ዝተገብረ ዕድጋ ኣይኣተዋን። እዚ ቅድሚ 15 ዓመት ናብ 17 ዓመት ዝገበረ ዝኣተዋ ማሽነሪ ኣለዋ። ዓበይቲ ማሽነሪ፣ ዘመናውያን ማሽነሪ። ሕጂ ንሱ እቲ ማሽነሪ እቲ እውን እንድሕር ርኢኻዮ፣ እቲ ተፈታቲሑ እዩ ዘሎ። ድሮ ምስተን ካምፓኒታት ርክብ ጌርና፣ ንዐን ምጽግጋን ተጀሚሩ፣ እቲ ዝጎድለን ንብረት መጽዩ፣ ኣክንዲ ካልእ ምግዛእ ንምንታይ ሳተን ኣብ መዓላ እንዳወዓላ ዝጎድለና ክንምልእ ኣለና ስለ ዝተባህለ፣ ሕጂ እዚ ግን ኣጋጣሚ፣ ሕማቕ ኣጋጣሚ እቲ ናይ ኮሮና ጉዳይ ስለ ዘጋጠመ፣ እቲኦም ካብቲ ካምፓኒ ክመጹ ዝግብኦም ሕጂ ክመጹ ኣይከኣሉን፣ ግን ክመጹ እዮም ከኣ። እዚ እንተዘይኮይኑ፣ እቲ ዝበሃል ዘሎ ኣብ ነፍሲ ወከፍ ቦታታት መጽለሊ ጋራጃት፣ መጸገኒ ወርክሾፓት፣ እንደገና ዝተፈላለየ ስርሓት ተካየደሉ ዓበይቲ ወርክሾፓት ኣብ መደብ ኣትዩ ይስራሓሉ ኣሎ። ስለዚ ሰሪሑ ውድእ ምስ ኣበለ፣ ተሓጺቡ፣ ተገሪሱ፣ ብዝግባእ ኣብ ጽላል ይቕመጥ ዘለዎ። ዝኾነ ማሽነሪ ሕጂ ብዝኾነ ቦታ እንተሪኢኻዮ፣ እዚ ጎድል እዩ። እዚ ጎድል ዘሎ እዚ ግን ናይ ግድን ክውዳእ ስለ ዘለዎ፣ እቲ ንዑ ዘድሊ ማተርያል ኣብ ምምጻእ እዩ መንግስቲ ዝርከብ ዘሎ። እስከ ኣጠቓልል ኣቢልና፣ እቲ ብድሆታት ክንሪኦ ጸኒሕና፣ እቲ ምብጋስ ናይ መንግስቲ ብኹሉ መዳይ ዘፍስሶ ዘሎ ርእሰ ማል እውን ርኢናዮ፣ እቲ ዓቕሚ ሰብና እውን ዝወፍር ዘሎ እውን ርኢና ኢና። ኣጠቓልል ኣቢልካ ክትሪኦ ከለኻ ኣብዚ ሕርሻዊ መካናይዜሽን ኣብ ከመይ ባይታ ኣለና? ብልክዕ ኣብቲ ዝግባእ መንጠሪ ባይታ በፂሕና ዶ ትብል? እንታይ ግምጋምካ ዘሎ? እወ፣ ሕጂ እዚ እንታይ እቲ ኣርእስቲ እኮ ሰፊሕ ኣርእስቲ እንድዩ። እቲ ቴክኖ መካናይዜሽን ዝበሃል ንክንጥቀመሉ ፀገም የብልና። እቲ የእቲና ዝፈተናዮ ንሰርሓሉ ኣለና። ኣብዚ እቲ ንዓና ዘድልዩና ነገራት እንታይ እዮም እንድሕር ዳ ኢልና፣ ክንደይ ዝኣኽላ ማሽን ዲና ኣእቲና ዘለና? ሕጂ ንእሽቶ ክፋል ናይቲ ዘድልየና ኢና የእቲና ዘለና። ብሃገር ደረጃ እሞ ካብቲ ናብቲ ከይተፀበኻ፣ እንታይ ማለት እዩ ሕጂ? ከበሳታት ክሓርሳ ፀኒሐን ማሽነሪ ናይ ጋሽ ባርካ ምስ ጀመረ ተፃዒነን ናብኡ ከየን ዝኸዳ ዘለዋ፣ ንኩሉ ክሽፍን ስለ ዘይከኣለ። እንደገና ናይ ምብራቕ ምስ ጀመረ ኸ ተፃዒነን ንምብራቕ ክኸዳ ኣለዋ። ሕጂ እንታይ እዩ? እዚ ከም መሰጋገሪ ኢልና ንሓዞ። ከም መደብ ግን ንኩሉ ከባቢታት ነናቱ ማሽነሪ ሃልይዎ፣ ዓመት ሙሉእ ዝስራሕ ስራሕ እንተልዩ ኣብኡ ኮይነን እየን ክዓማ። እቲ ሰሪሐን ክረምቲ ዝፅበያ እንተኮይነን ኣብቲ ከባቢ ኮይነን እየን እቲ ዝሰርሖ ክሰርሓ፣ ግን ናብ ስርዓተ መስኖ ክንኣቱ ንብል ስለ ዘለና ቀፃሊ ስራሕ እውን ኣለወን። እዚ ዝስራሕ ዘሎ ስራሕ ብሕጂ ብጉልበት ሰብ ዳ ንስርሓዮ፣ ንዑ ዘገድደና ነገራት ከዓ መሬትና ክነፅሪ ስለ ዘይከኣልና፣ እምኒ ኣሎ፣ ጉጭ ኣሎ፣ ክንደይ ዋጋ ተዋሂብዋ ዝመፀት ማሽን እንድሕር ደኣ ኣብ ግዜ ስራሕ እምኒ ወይ ጉጭ ረኺብዋ ክሳብ ክንደይ ዕንወት የጋጥማ ቀሊል ነገር ኣይኮነን። ስለዚ ንዕኡ ብዝግባእ ክነፅሪ ኸ ቀሊል ዋጋ ድዩ ዝሓተና? እሞ ምስ ዘሎ ናይ ኩሉ ፅርግያታት ቀዳምነታት ዘድልዮ ዘይተኣደነ ኣሎ። ደንበ ናይ ከብቲ ምሽ ዘይተወድአ ትርኢ ኣለኻ? እንታይ ኮይኑ ዘይተወድአ? እቲ ነዳልዎ ንብረት ነዳልዎ ኣለና። እምበር ገዚእኻ ኮፍ ኮፍ ተብሎ ተትኾኑ እኮ ኩሉ ዝተወዲኡ ምሃለወ። ስለምንታይ ከምኡ ኾንካ? ዋላ ሓንቲ ኩላህና ርዱእ ነገርን ንቕበሎ ነገርን እዩ። እንታይ እዩ? እቲ ኩሉ ነገር ብዓቕምኻ ክትገብሮ እንተኮይንካ፣ ማተርያል ዝጎደለካ ከመይ ጌርካ ኢኻ ብግዜ እንዳምፃኻ እንዳመላእኻ ትኸይድ፣ እዚ ንባዕሉ ናቱ ዋጋ ኣለዎ። ግዜ ክወስደልካ ማለት እዩ፣ የተወሰነ ግዜ። ስለዚ ኣካል ናይቲ ዝካየድ ዘሎ ብድሆታት ኢልና ክሳይ ተገበርናዮ ርዱእ ይመስለኒ። ስለዚ እዚ ዝኣቱ ዘሎ ዘመናዊ ሕርሻ ናይ ማሽነሪ ሕርሻ ንበሎ፣ ናይ ህንፃ ሕርሻ ንበሎ፣ ንሕና እንታይ እንታይ ኢና ክንገብር ዘለና ኣብዚ? ዓቕሚ ሰብ ብዝለዓለ ደረጃ ክፈሪ ስለ ዘለዎ፣ እዚ ብብዝሒ መንእሰይ ናብኡ ዘብል ዘሎ እቲ ስልጠናታትን ብግብሪ፣ ዝያዳ ኣብ ግብሪ ዘተኮረ ይካየድ ኣሎ። ብኻልኣይ ደረጃ እቲ ማዕረ ማዕረ ናቱ ከዓኒ ከመይ ጌርካ ኢኻ እቲ ማሽነሪ ግቡእ ክንክን ትገብረሉ? ብዝግባእ ከገልግል ተደኣ ኮይኑ ግቡእ ክንክን ክትገብረሉ ክትክእል ኣለካ። ግቡእ ክንክን ክትገብር እውን ንባዕሉ እቲ ዘድሊ፣ ንዕኡ ዘድሊ ሃለኽቲ ነገራት ከ ብግዜ ክሳብ ባዕልኻ ክተፍርዮም ዘይከኣልካ፣ ናይ ብሓቂ ካብ ምሳኻ ዘየለ ዘጋጥመካ ዕንቅፋት ባህርያዊ እዩ። ምሳኻ የለን ኩሉ ግዜ። እሞ ዘለውና ብድሆታት ናይዚ መንግስቲ ቀዳምነታት ማልያ የብሉን። ብኩሉ እንተሪኢኻዮ፣ ትምህርቲ፣ ጥዕና፣ ገለ ገለ እንተሪኢኻስ ነናቱ ዝሓቶ ወፃኢታት ቀሊል ድዩ? ሕጂ ብዚአና ተኪርና ንዛረብ ስለ ዘለና እዩ። ስለዚ መንግስቲ ከዓ እንታይ እዩ ዝደሊ ዘሎ? ኣብ ክንዲ ሸመቲ ጥራሕ ንኸውን ከመይ ጌርና ባዕልና ኣፍሪና መሰረታዊ ፍታሕ ንምፅእ? ኣብዚ ዝሓስብ ዘሎ መንግስቲ። ነዚ ዝኸውን ኣዕኑድን ገለን ኣምፃ ኣቢልካ፣ ትኽል ትኽል ኣቢልካ፣ ክድን ክድን ኣቢልካ ክትከይድ ቀሊል ነገር እዩ። ስለምንታይ ግን ንዕኡ ክንገብር ዘኽእል ዓቕሚ ኸ ዘይነጥሪ? እሱ ከይገበርካ እንድሕር ከም ልምዲ እውን ጥራይ ኣብ ትብቲ ትኸይድ ኮይንካ፣ ናይ ብሓቂ ኣደዳ ክሳራን ኣደዳ ዕዳታትን እንዳኾትካ ኣብዚ ካብ መደብካ ወፃኢ ስራሕ እውን ክትሰርሕ ኢኻ ማለት እዩ። ኣብ ለቓሕ ክትኣቱ ኢኻ፣ ኣብ ካልእ ክሳራ ክትኣቱ ክትግደድ ኢኻ። ኣይተልየኒ መንግስቲ ነዚ። ከምኡ ስለ ዝኾነ ሕጂ እቲ ዘይተወድአ እንዳተወድአ ከይድ ኣሎ። ከመይ ጌርና ናህሪ ንውስኽ ከዓ ምስ ኩሉ እዚ ዘሎ ኩነታትና ናይ ብሓቂ እንድሕር ደኣ እቲ ኣብ ዝበረኸ ባይታ በፂሕናሉ ዘለና ብዝግባእ እንተ ደኣ ጎይናሉ ሲ ፅባሕ ንግሆ እዚ ነበረ ይኸውን ማለት እዩ። ኣብ ካሊእና ክሳን ከይድ። ስለዚ ኣብዚ ናይ ብሓቂ ተስፉ እውን ዘተኣማምን መንገዲ እንተሓዘ እዩ ዝኸይድ ዘሎ። ዋና ኣካያዲ ስራሕ ኮርፖሬሽን ጥሪትን ዝራእትን መጀር ክብረኣብ፣ ኣብ መወዳእታ እስከ በዚ ዝካየድ ዘሎ ብፍላይ ከዓ ኣብቲ ዓውዲ ናትኩም ማለት እዩ፣ ኣብ ኮርፖሬሽን ጥሪትን ዝራእትን ንመጻኢ ኣብ ቀረባ ይኹን ኣብ ርሑቕ ኤርትራ እንታይ ክትመስል እያ ኣብዚ ዓውዲ እዚ? ኣነ ኤርትራስ ናይ ብሓቂ ከም ሓንቲ ደሴት እንድሕር ወሲድካ እቲኣ ኣዝያ ዝማዕበለትን ዝበለጸትን ንዓኣ ኮይና ንኻልእ ትኸውን ከም ትኸውን ጥራሕ ዝኣምን ብዝኾነ መለክዒታት። ስለዚ ዘለና ዕድላት፣ ዘለና ናይ ብሓቂ ጸጋታት እቲኦም ተዳልዮም ዘለዉ፣ ተዋዲዶም ዘለዉ፣ ኣቐዲሞም ዝተሰርሑ ቀሊል ኣይኮነን። ነቲኦም ተሪፎምና ዘለዉ ሰጊርና ናብዚ ዝበሃል ዘሎ ክንበጽሕ ናይ ብሓቂ እዚ ሓጺር ግን ከኣ ኣዝዩ ዓቢ ለውጢ ነምጻሉ መድረኽ ስለ ዝኾነ ናይ ብሓቂ ጥራይ ኩሉ ግዜ እቲ ኤርትራ ከም ኤርትራ ክሳብ ክንደያ ምዕብልቲ ኮይና ክትቅጽል፣ ውሕስቲ ክትከውን ኣብቲ መንእሰይ ስለ ዝምርኮስ፣ መንግስቲ ከኣ ኣብቲ መንእሰይ ዝገብሮ ዘሎ ማእለያ ዘይብሉ ወፍሪ ቀሊል ስለ ዝኾነ፣ ነዚ ስዒብና ናይ ብሓቂ ኣብቲ ዝለዓለ ደረጃ እንድሕሪ ኣብጺሕና፣ እዚ ሃገር እዚ ካብተን መወዳድርቲ ዘይብለን ሃገራት፣ ከምቲ ፈለማ ዝበልኩ፣ እዚ ሃገር እዚስ ፍሉይ ታሪኽ እንድዩ ዘለዎ። እዚ ታሪኽ እዚ ከኣ ናይ ብሓቂ ክቕጽልን ኣብቲ ዝድለ ክበጽሕ እንተ ደኣ ኮይኑ፣ ክውሕስ እውን እንተ ደኣ ኮይኑ፣ እቲ መንእሰይ ክገብሮ ዘለዎ ጉዳይ ስለ ዝኾነ፣ ናይ ብሓቂ ኣብ መንእሰያትና ዝካየድ ዘሎ በቲ መንግስቲ ወፍሪ ቀሊል ኣይኮነን። ንሪኦም ከም ዘለና ከኣ ተባጋጊሱ ዘሎ ስራሓት፣ እሳቶም ዝዓምዎ ዘለዉ ስራሓት ዘለዎም ዓቕምን ቀሊል ስለ ዘይኮነ፣ ነቲ ሕማቕ ባህርያት ከመይ ጌርና ኣወጊድና፣ ናይ ብሓቂ እቲ ብሉጽ ባህርያት ክውንኑሉ ዝኽእሉ ዕድል እንድሕር ደኣ ንሕና ነዚ ክነስንቖም ክኢልና፣ ነዚ ሃገር እዚ ዝወዳደር የለን። ማዕረ እዚ ሃገር እዚ እውን ዝበጽሕ የለን እንተልና ሓሶት ኣይኮነን፣ ናይ ብሓቂ ክኸውን ይኽእል። የቐንየለይ ሜጀር ክብረኣብ፣ ስለቲ ዝሃብካኒ ሰፊሕ ሓበሬታ ብስመይን ብስም ሰማዕትን ኣመስግነካ፣ ክብረት ሃበለይ። የቐንየልና ነዚ መደብ እዚ ክሳብ ክንድዚ ግምት ሂብኩም ናይ ብሓቂ ብኸምዚ ናብ ህዝቢ ክቃላሕ ምግባርኩም ከኣ ኣዚና ነመስግን። የቐንየለይ። ሰላም። መርሓባ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ድምሆይ፣ ጥንቁቕ ተረዩ ኩሉ ተኻኣላይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ድምሆይ፣ ጥንቁቕ ተረዩ ኩሉ ተኻኣላይ። ክቡራትን ክቡራንን ተኸታተልቲ መደብና፣ ምስ ኣካያዲ ስራሕ ኮርፖሬሽን ዘራእትን ጥሪትን ክብረኣብ ኣብርሃም ንሓፈሻዊ ንጥፈታት ናይቲ ኮርፖሬሽንን ምስኡ ዝተሓሓዝ ጉዳያትን ኣብ ዘተኮረ ዘካየድናዮን ኣብ ሰለስተ ክፋላት መቓቒልና ዘቕረብናልኩምን ቃለ መሕትት ኣብዚ ዛዚምናዮ ኣለና። ስለ ምክትታልኩም ነመስግን። ኣብ ዝመጽእ መደብና ካብ ንጥፈታት ልምዓትን ዳግመ ህንጻ ሃገርን ከይወጻና፣ ኣብ ኩነታት ምህናጽ መስመራት ጽርግያ ዘተኮረ ትሕዝቶ ሒዝናልኩም ክንቀርብ ኢና። ክሳብ ሽዑ፣ ሰሰናዩ ንኹላትና እናበልኩ ዝፋነወኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰላም።